سلام تخطاتلت نايز channel لومون عدما سمارتفونن باتري نكنوح زقبرو 13 ميلاتات اتزرزر حتصار فيديو حزنا لكم قريبنا لنا كساب موداتا كتكتاتلو ني عدمكم سناي صانحيت قطري 13 حسار تشارجر ويدما باتري زي معداق قروب ገንዘብ مترف ولا كاس حباي حساب انتخونه صريت بمسواع ግና ክኸውን ይብሉን حسارات باتريታት مبزحتوان وشتاو تقطاصار ዘይብሎምን ዝተሓተ ጽፈት ዘለዎም ምዃኖም ንጥዕና ሞባይል ቴሌፎንና ጎዳእቲ ይገብሮ حسار ቻርጀር بتمساسل መልክዑ ካብቲ ቀዳማይ ደረጃ ብጽሬት ዝፍለእ እንትኸውን ንልዑል ሙቐት ንሓደጋ በረሓውን ንሓደጋ መትሓዝ ኤሌክትሪክን ከም ዘቃልዑን ምፍላጥ ኣገዳሲ ይኸውን ቁጥሪ 12 موبايل تليفون ننوي حوان أب تشارج مقداف حدا قوي الرأي باتري سمارت تليفونات أب تشارج إنك قدافن اتباتري دما مولو اندها اللوة سوئلو تساكيعون كترفن اتباتري مقداتي يبزحو يزبلو سمارت تليفونات باتريان إنك ملئ تشارج تاتو زبل وشتاوي تقوطات عاري أكالا اللون كوينو قنا اتباتري تعنو حلو انكخون تدا تداليو اتزلو تشارج كوتسن تشارج دما كملئن يقبع سلازي اتي تليفون حيلي كباتري كتقام بمقبار عدما باتري منوحن تعنا سلكنا محلاون يكال عسرت حدا باتري شعو تشارج مقبار باتري 0% ويدما ترحو كترف كالو تراي تشارج كقبار اللو زبال الرأي أبمنقونا هلو يخون إذا كالق قوي الرأي سمارت تليفونات يو أبزبناو تليفونات زركبو ناي ليثيوم اينن ليثيوم بوليمرن باتريتات حلوف كونتات حيليوم ابو وقتها كونتات حيلة باتري منهم عينت تعنتو زي بلو انكخون حيل باتري بعسرتك كساب 10 ميتاوي كتحت كلو تشارج مقبار زمكاريو إذا تقبار زي نت ناي باتري تشارج ناي مقبارن تشارج ناي مسدادن عدت ببزحن بنطفتن زعبيو كامو يلون عدم باترن موبايل تليفوننا نكوسخ يقبل بماكلاي كبر 400 كساب 600 ግዜ ሙሉእ ቻርጅ ከም ዘግብሩን ከም ዘጥቀሙን ዝፍለጡ ባትሪታት ስማርት ቴሌፎናት ሽዑ ቻርጅ እንተዳ ዝግበሩ ኮይኖም እቲ ፉል ዲስቻርጅ ሳይክል ወይ ድማ ሙሉእ ቻርጅ ጌርና ሙሉእ ክንጥቀመሎም ከለና ዘሎ ዑደት በዝሖም ናብ ካብ 1000 ክሳብ 1100 ክምባል ይከኣል ቁጥሪ 10 ኣዝዩ ብሩህ ዝኾነ ምስሊ ኖል ፔፐር ዘይምጥቃምን ድምቀት ብርሃን ወይ ድማ ብራይትነስ ምስትኽኻለን ኣብ ቴሌፎንና ንዝነውሖ አንድ ዝጸንሕን ተወሊዑ ዝረአን ዎልፔፐር ስለ ዝኾነ ኣብ ዕድመ ባትሪ ቴሌፎንና ዝህልዎ ጽልዋ ኣብ ግምት ምእታው ኣድላይ ይኸውን ጽልመት ዝበሉን ናይ ጸሊምን ጻዕዳን ወይ ድማ ብላክ ኤንድ ዋይት ምስልታት ሓይሊ ባትሪ ቆጠብቲ ዝኾኑ ምስልታት ስለ ዝኾኑ ኣብ ዎልፔፐርና ነዚኣቶምን ዝኣመሳሰሉ ምስልታት ምግባር ዕድመ ባትሪ ቴሌፎንና የንውሕ እቲ ናይቲ ስክሪን ድምቀት ብርሃን ወይ ድማ ስክሪን ብራይትነስ ካብ 30 ክሳብ 40 ሚእታዊ ምግባር ካብ እኹል ንላዕሊ ካብ ምዃኑ ብተወሳኺ ኣብ ኣውቶ ኣጀስት ብምግባር ንነብሱ ባዕሉ ከም ከባቢኡ ከስተኻኽል ምግባር ይከኣል ቁጥሪ 9 ንሙቐት ወይ ድማ ሃሩርን ዛሕልን ምጥንቃቕ ናይ ሊቲየም ኣየን ባትሪታት ኣብ ኣዝዩ ልዑል ዝኾነ ረስኒ ጽቡቕ ኩነታትን ንጥፈትን ኣይህልዎምን ብኣንጻሩ ድማ بسرعة المسرح موقت زداليو مخانوم أبوان قري ويدما زحلي زبزح حيلي نخطقمو يقبرون أب موقت بوتا ننبر انتخوينا تليفوننا كاب قطتاو ጨረር ፀሓይን ካብ ርሱናት ነገራት ወይድማ ካብ ስቶቭ ኦቨን ከምኡን ካብ ናይ መኪና ዳሽቦርድ ኣርሒቕና ክንቐምጥ ኣለና ብኣንጻሩ ኣብ ዛሕሊ ንርከብ ሰባት ዕድመ ባትሪና ንክነውሕ ስልክና ተመጣጣናይ ሙቐት ንክህልዎን ካብ ምብራድ ድማ ክንከላኸሎን ይግባእ እዚ ተደራቢ ቀፎ ብምግባር ወይ ድማ ኣብ ናይ ውሽጢ ጁባና ናብ ነብስና ኣጸጊዕና ብምቕማጥ ኣብ እዋን ዛሕሊ ቴሌፎንና ብዙሕ ሓይሊ ባትሪ ንከይወስድ ምግባር ይከኣል ብተወሳኺ ጨረር ፀሓይ ኣብ ስክሪን ዝርከቡ ኤልኢዲታት ዝጎድእን ዘበላሹን ብምዃኑ ቴሌፎንና ካብ ቀጥታዊ ጨረር ፀሓይ ክንከላኸሎ ይግባእ ሻምናይ ሓደ ግዜ ባትሪ ጥርሑ ትሪፍካ ናብ 100% ምምላእ قدم كم استقلت عدت ملوء تشارجن ديسشارجن بخلتيهم ጫፋት ملؤነት 100% كمون زي ملؤነት 0% زوسن انخون
ነዚኣቶም ኣብ ጫፍ ዝርከቡ ዋልታታት ምምዕራይ ንክህልዎም ብምግባር ዕድመ ባትሪ ምንዋሕ ይከኣል። እዚ እንተነኣሰ በብ3 ወርሒ ንኽግበር ዝምከር ጥበብ መጀመርታ ባትሪ ቴሌፎንና ክሳብ 0% ዝበፅሕ ምስ ተጸበነ ሽዑ ንሽዑ ወዲያው ክሳብ 100% ዝበፅሕ ንመልኦ። ድሕሪኡ ከምዚ ቀደም ኢሉ ዝተገለጸ ካብ 10 ክሳብ 100 ብዝቐነሰ ቁጽሪ ቻርጅ ብምግባርን ኣጠቓላሊ ትሕዝትኡ ድማ ብዝተኻለና መጠን ካብ 40 ክሳብ 60 ከም ዘሎ ብምርግጋጽን ዝሓሸ ጥቕሚ ካብቲ ናይ ቴሌፎን ባትሪ ምርካብ ይከኣል። ቁጽሪ 7 ተደራቢ መከላኸሊ ቀፎ። ስማርት ቴሌፎናት ብዘካትትኦም ረቀቕትን ተሰበርትን ክፋላት ምኽንያት ንሓደጋ ምስባርን ወዲቕካ ምብልሻውን ቅሩባት ይገብረን። እዚ ንምክልኻል ኣምረቲ ስማርት ቴሌፎናት ምሳተን ዝተፈላለዩ ሞዴላት ሓቢሮም ዝሰርሕዎም ንዕዳጋ ዝቐርቡ መከላኸሊ ዝኾኑ ተደረብቲ ቀፎታት የዳልዉ። ገለገለ እዋን ግና ናይቲ ኣብ ኢድና ዘሎ ቴሌፎን ትኽክለኛ ዘይኮነ ተደራቢ ቀፎ ክንጥቀም ወይ ድማ ክንጥቀም ንግደድ ንኸውን። ናይቲ ቴሌፎን ትኽክለኛ ዘይኮነ ተደራቢ ቀፎ ኣብ እዋን ቻርጅ ምግባር ነቲ ስልክን ባትሪን ክረስን ክገብር ስለ ዝኽእል ነቲ ቀፎ ኣውፂኢና ስልክና ቻርጅ ክንገብሮ ይምረጽ። ቁጽሪ 6 ሶፍትዌር ኣፕዴት ክንገብር ከለና ሓደ ቴሌፎን ድሕሪ ምስርሑ ድሕሪ 2 ዓመት ክግበር ዘይምከር ምሕዳስ ሶፍትዌር ኣብ ኣጠቓላሊ ንጥፈት ቴሌፎንን ጥዕና ሃርድዌርን ዝተፈላለዩ ጉድኣታት ከብጽሕ ዝኽእል እዩ። ኩል ግዜ እንዳተመሓየሸ ዝኸይድ ቴክኖሎጂ ስማርትፎን በብዓመቱ ንዝወፁ ሶፍትዌራት ዝሓሸ ብቕዓት ዘለዎም ቴሌፎናት ዝሓትት እዩ። ሃርድዌሩ ግን ከይተለወጠ ዝተመሓየሸ ሶፍትዌር ምጥቃም ነቲ ቴሌፎን ካብ ዓቕሙን ላዕሊ ስለ ዝኾኖ ዝተሓተ ውፅኢታዊነትን ሓፈሻዊ ኩነታትን ክህልዎ የገድዶ። ቁጽሪ 5 ጥንቁቕ ኣተሓሕዛ ቴሌፎን። ንነዊሕ እዋናት ቴሌፎን ኣብ ኢድ ምሓዝ ወይ ድማ ኣብ እዋን ምዝዋር መኪና ኣብ ዳሽቦርድ ምቕማጥ ድሕሪ ግዜ ዝጠራቐሙ ብዙሓት ኣናእሽቱ ጉድኣታት ክበጽሑ ይገብር። ጥንቁቕ ኣተሓሕዛ ቴሌፎን ግና ነዚኣቶም ጉድኣታት ይከላኸለልና። ራብዓይ ካብ ማይ ምርሓቕ። እዚ ጥንቃቐ እዚ ኣዝዩ ዝግመት ዋላ እንተኾነ ኣገዳስነቱ ግና ኣብዚ ዝርዝር ክንእትዎ የገድደና። ናብ ዝናብ፣ ሓመሳ፣ ስቲም፣ ሶና ከምኡውን ካልኦት ማይ ዘለዎም ንጥፈታት ክንገብር እንተኾይና ቴሌፎንና ኣብ ርሕቕ ዝበለ ቦታ ክንገድፍ ኣለና። ብኣጋጣሚ ቴሌፎንና ናብ ማይ እንተደኣ ኣትዩ ቀልጢፍና ብምውፃእ ቀፂልና ድማ ስዊች ኦፍ ብምግባር ወይ ድማ ብምጥፋእ እንተኽኢልና ነቲ ባትሪ፣ ሲም ካርድን ሜሞሪ ካርድን ክነውፅእ ኣለና። ድሕሪኡ ኣብ ሸሓነ ሩዝ ብምግባርን ነቲ ቴሌፎንን ቶም ካልኦት ኣቑሑትን ናብቲ ሩዝ ብምእታውን ኣብቲ ቴሌፎን ዝኣተወ ማይ ምውፃእ ይከኣል። ዕድል እንተጌርኩም እቲ ቴሌፎን ይሰርሕ። ቁጽሪ 3 ምጽራይን ምውልዋልን ስክሪንን መሰኪዒ ፖርትታትን። ብምትንካፍ ዝሰርሕ ስክሪን ወይ ድማ ታች ስክሪን ዘለዎም ቴሌፎናት ብተደጋጋሚ ዝትንከፍ ክፋልን እቲ ስክሪን ብልስሉስ ጨርቂ በብዝተወሰነ እዋን ምጽራይ ኣድላይ እዩ። ጽሩይን ክኸውን ንምርኣይ ሰሓባይን ስሉጥን ወይ ድማ ሪስፖንሲቭ ዝኸውን ስክሪን ስማርት ቴሌፎን ብጽፈት ክትሓዝ ይግባእ። ካልእ ካብ ጁባታት ወይም ቦርሳታት ናብ ነዃላት ቴሌፎንና ክኣትዉ ዝኽእሉ ነገራት ብጥንቃቐን ብተደጋጋምን ክነጽርዮምን ክነወግዶምን ይግባእ። ብፍላይ ቻርጀር ኣብ እንስክዐሉ ቀዳድ ዘሎ ክፍተት ዘይተደልዩ ነገራት ክሕዝ ስለ ዝኽእል ኣብ ቴሌፎንና ዝጸንሐ ጉድኣት ከየብጽሑ ክንከታተል ይግባእ። ቁጽሪ 2 ኣብ እዋናት ምቁርራጽ ሓይሊ ኤሌክትሪክን መብረቕን ነጎዳን ጥንቃቐ ምግባር። ንሞባይል ቴሌፎናት ጥራሕ ከይኮነስ ንኹሎም ኣቑሑት ኤሌክትሪክ ክግበር ካብ ዘለዎም ጥንቃቐታት ሓደ ምቁርራጽን ምልዓልን ምትሓትን ሓይሊ ኤሌክትሪክ እዩ። ብዝተፈላለዩ ምኽንያታት ከጋጥም ዝኽእል እንትኸውን ኣብ እዋን ዝናብን ወይ ድማ መብረቕን ነጎዳን ግና ልዑል ጥንቃቐ ዘድልዮ ዘይተተንበየ ምውሳኽ ሓይሊ ኣቑሑት ኤሌክትሪክ ብምቅጻል ካብ ጥቕሚ ወጻኢ ክገብር ዝኽእል ተፈጥሮኣዊ ሓይሊ እዩ። ኣብዚኣቶም ጊዜያት ኩሎም ኤሌክትሮኒክስ ካብ ሶኬት ብምንቃልን ብምጥፋእን ካብ ዘይተደለየ ጉድኣት ምውሳኽ ሓይሊ ክነድሕኖም ንኽእል። ቁጽሪ 1 ምጥቃም ክላውድ ስቶሬጅ ወይ ድማ ኣድለይቲ ዝኾኑ ሰነዳት ኣብ ኢንተርኔት ምቕማጥ።
ክላውድ ስቶሬጅ ዝበሃል ብብዙሓት ድሕረ ገጻት ዝወሃብ ግልጋሎት ኣድለይትን ዝበልናዮም ስእልታት፣ ቪድዮታት ከምኡውን ካልኦት ሰነዳት ናይ ምኽዛን ወይ ድማ ምቕማጥ ግልጋሎት ዝህቡ እዮም። ንሰነዳትና ካብ ምጥፋእ ንቴሌፎንና ድማ ካብ ሕፅረት ስቶሬጅ ስፔስ ክነድሕነሎም ንኽእል ምሩጻት ሜላታት እዮም። እምበር ከስተኸታተልትና ዕድመ ባትርን ስማርት ቴሌፎንናን ክነንውሐሎም ካብ ንኽእል ሜላታት እቶም 13 ነዚኣቶም ይመስሉ። እዚ ቪድዮ እዚ ኣብ ሞባይልኩም ትሪእዎ እንተደኣ ሃሊኹም ላይክ ንኽትገብሩ ንዕድም። ተወሳኺ ርእይቶ እንተደኣ ሃሊኩም ኣብ ኮሜንት ሴክሽን ኣቲኹም ንኽተፍልጡና ብምዕዳም ላይክ፣ ሰብስክራይብ፣ ሼር ንኽትገብሩን ብምሕታት ንሰናበተኩም። ሰናይ ቅንያት።